نلوم معنتي أمريكان هيست سيمت صبغتنا يجون فيلم حزنا لكم متينا لنا كلمنا بتاع فيلم خدنا ون كم تفتوا سلسلة تراتر لايك بمقبار جمروها نابز channel حدش صهونكم دما سابسكرايب بمقبار نزل لكم ريتونا وكومنت صحفلنا إذا فيلم كسبتوا دا سنايس أنحيت إذا فيلم زجمر أو حدا صبغ كتمان نار إينايو حدا فرانكي استبهال سو دما 10 عامات بيت ما أسرت دحر مصنحو كفت ما حيرنا وصايو ኣብ ደገ ድማ መሓዙቱ ይቕበልዎ ናብ ሓላፊ እምረይ እውን ይወስድዎ ብናይ ፍራንኪ ኩነታት እውን ሕጉስ ኣይነበረን ብዛዕባ ሓው እውን ይሓቶም ካብኡ እውን ናብ ሓው ጄምስ ይወስደና ንሱ ድማ ኣብ ሓደ መዕረይ ማኪና መካኒክ ኮይኑ ይሰርሕ ኣብ ስራሕ ቦታ እውን ጄምስ ኤምሊ ምስ ትበሃል ናይ ፖሊስ ኮማንዶ ይረኸብ ቀሪብዋ እውን ብሓባር ይፃወቱ ማኪና ንኽትዓሪ ከም ዝመፀት ድማ ትዛረቦ ብፅቡቅ እውን ስለ ዝቐረባ ጄምስ ከፋንዋ ምስ በለ ማኪናኺ ኣብ ገዛኻ ከዓርያ ምክንያቱ ኣብዚ ቦታ ተኮይኑ ብጣዕሚ ብዙሕ ቅርሺ ይኮነክም ስበላ ንሳውን ተሰማማዕ ኣብቲ መዓልቲ ምሸት እውን ጄምስ ናብ ገዝኡ ይኸይድ ካብኡ እውን ገዝኡ ከኣቱ ክብል ኣብ ድሕሪ ገዝኡ ድምፂ ይሰምዕ ናብኡ ምስ ከደ ድማ ሓው ፍራንኪ ይረኽቦ ፍራንኪ ድማ ብሓው ተቆጢዑ እዩ ዝነበረ ምክንያቱ እውን ድሕሪ 10 ዓመት ካብ እሱ ምስ ዝወፅእ ሓው ጄምስ መፅኡ ይተቐበሎን ጄምስ እውን ተቆጢዑ ንፍራንኪ ሃርሞ ኣብ ፀገም ንኸኣቱን ህይወተይ ዘበላሸኻዮ ንስኻ ኢኻ ይብሎ ድሕሪ ንእሽተይ ጻኒሕት ግን የቕሬታ ተባሂሎም ናብ ሰላም ይምለሱ ኣብ ቀጻሊ መዓልቲ ድማ ጄምስ ናብ ኤምሊ ገዛ ማኪና ንኽጽግን ይኸይድ ኣብቲ መዓልቲ እውን ብምኩሻም ርክቦም ንኸጠናኽሮ ይፍትን ነቲ ማኪና ክጽግኖ ድማ ይጅምር ኮይኑ ግና ፈሊጡ ብዙሕ ግዜ ከም ዝወስድ ይገብሮ ካብኡ እውን ናብ ኣኺሉ ማኪና ብዙሕ ፀገም ስለ ዘለዎ ንእሽተይ መዓልቲ ከድልዮ እዩ ይብላ ኤምሊ ድማ ናይ ጄምስ ኩነታት ስለ ዝተረድአት ተወሳኺ መዓልቲ ትህቦ ኣብ ቀጻሊ መዓልቲ ድማ ጄምስ ብዝግባእ ክዳኑ ገይሩ ናብ ባንኪ ይኸይድ ናይ ውልቁ መፀገኒ ማኪና ክኸፍት ስለ ዝደለየ እውን ልቓሕ ሓቶም ናይቲ ባንክ ማናጀር እውን ሕማቕ ዜና እያ ትዛረቦ ንኣናእሽተይ ቢዝነሳት እውን ልቓሕ ምሃብ ጠጠው ከም ዘበሉ ትገልጸሉ ጄምስ እውን ተቆጢዑ ናብ ሓው ፍራንኪ ብምኻድ መስተ ይሰቲ ንፍራንኪ እውን ገበን ክትሰርሕ ስለ ዝገበርኩ ኻን 16 ወርሒ ክትእሰር ብምግባረይ ብጣዕሚ ቅሬታ ይብሎ 10 ዓመት ብምእሳሩ ህይወቱ ከም ዝቐየሮን ኣብዚ ሕጂ ካልእ ሰብ ከም ዝኾነ ይዛረቦ ብኡውን ክልተ ናይ ቤት ማእሰርቲ ማሕዙቱ ኣብ ቤት ማእሰርቲ ስቃይ ኣብ ዝበዝሖ ግዜ ብሂወት ንኽተርፍ ከም ዝሓገዝዎና ተዛረቦ ይመስግኖም ዓብዪ ውዕደት ኣብኣቶም ከም ዘለዎ እውን ይገልጸሉ ካብኡ እውን ፍልይ ዝበለ ስራሕ ሓቢሮም ንኽሰርሕ ፍራንኪ ንጄምስ ይሓቶ ጄምስ ግን ቀለል ዝበለን ግልፂ ዝኾነ ህይወት ምንባር ስለ ዝደሊ ንናይ ፍሬንክ ሓሳብ ኣይተቐበሎን ፍራንኪ ድማ እቲ ስራሕ ትኽክለኛን ናይ ሪል ስቴት ቢዝነስ ከም ዝኾነን ኢንቨስተራት እውን ኢንቨስት ክገብሩ ከም ዝመፁ ይዛረቦ ናብ ደገ ሒዝዎ ከይዱ እውን ናይቲ ቢዝነስ መሳርሕቲ እዮም ኢሉ ምስ ሬይና ሱገር የላልዮ ንሳቶም እውን ብዛዕባ ናይ ቀጻሊ ናይ ስራሕ ትልሚ ክመያየጡ ኢሎም ንጄምስ ራይድ ንኽህቦም ይሓትዎ እናዘወረን ከሎ ድማ ፍራንኪ ብዛዕባ ናይ ሓው ክእለት ይዛረቦም ማኪና እናዘወረን ከሎ እውን ሬይ ሱገር ኮነ ፍራንኪ እቲ ማኪና ጠጠው ንኸብሎ ይዛረብዎ ምስ ወረዱ እውን ንጄምስ ኣብቲ ማኪና ክጸንሕ ይገብርዎ ምስ ኢንቨስተራት እውን ክንዘራረብ ኢና ይብልዎ ጄምስ ድማ እቲ ፍርሑን ፍራንኪ እንትገልጸሉ ፍራንኪ ኩሉ ሰላም እዩ ኢሉ የረጋግዖ ኣብ ማኪና ጽንሐኒ ኢሉ ድማ ይኸይድ ንብዙሕ ሰዓታት ስለ ዘይተመለሱ ጄምስ ንዓኣቶም ቼክ ንኽገብር ካብቲ ማኪና ይወርድ ናብ ማኪና ፓርክ መግበሪ ቦታ እናኸደ እንከሎ ሃንደበት ናይ ተኹሲ ድምፂ ይሰምዕ ፍራንኪ ምስ መሓዙቱ እውን ንጄምስ ይርእይዎ ንምንታይ ካብ ማኪና ትወፅእ ብምባሉ እውን ሕጂ ተመለስ ኢሎም ሓቢሮሞ ይምለሱ እናሃደሙ ከለዉ ድማ ናይ ፖሊስ ፓትሮል ማኪና ከባረሮም ይጅምር ንሳቶም እውን ምህዳሞም ይቕጽሉ ጄምስ እውን ብቕዓት ብዝተመልኦ መልክዑ እታ ማኪና ብምጽባር ካብቶም ፖሊሳት ይሃድም እናተመለሱ ከለዉ ድማ ጄምስ ንሱ ብዘይድሌቱ ናብቲ ገበን ስለ ዘእተውዎ ይቁጣዕ እቲ ማኪና ተጠቂሞም ገበን ስለ ዝሰርሑ እቶም ፖሊሳት ሕጂ ሰዓት እታ ማኪና ስለ ዝፈልጥዋ ክትጓሓፍ ኣለዋ ይብል ጄምስ እውን ተቆጢዑ ናብ ገዝኡ ይኸይድ ማኪንኡ ክጓሕፍዋ ስለ ዝኾኑ ድማ ክርኢ ስለ ዘይደለየ ካብቲ ከተማ ንምውፃእ ቦርሱ የዳሉ በቲ ሰዓት ድማ ፍራንኪ ናብ ገዝኡ መፂኡ ኣብቲ ግዜ ናይ ቅትለት ገበን ክፍጸም ከም ዝኾነ ከም ዘይፈልጥ ይዛረብ ጄምስ እውን ፍራንኪ ቅድሚ 2 መዓልቲ ካብ እስር ተፈቲሑ ናብዚ ናይ ቅትለት ገበን ስለ ዘእተወ ብጣዕሚ ዝተቆጣዐ ሬይ ምስ ሱገር ድማ ናብኣቶም ይመፁ ጄምስ እውን ኣገዲዱ ኣብ ዝጽናሕ ይብሎ ሬይ ድማ ናይ ጄምስ ናይ ቅርሺ ሕፅረት ስለ ዝፈልጥ ኣብዚ ገበን ሓግዘና ሞ ካባና ቅርሺ ትረክብ ምስ ዝብሎ ጄምስ ግን ብፍጹም ኣይከውንን ይብሎም ሬይ እውን እቲ ስራሕ ዘይቕበሎ እንተኾይኑ ንፍራንኪ ክቐትሎ እየ ኢሉ ይፈራርሖ ጄምስ እውን ሓውን ኣብ ዘይኸውን ፀገም ስለ ዘእተወ ብቁጣዕ መስተ ይሰቲ ኣብ ቀጻሊ መዓልቲ ድማ ፍራንኪ ንጄምስ ናብ ናይ መሓዙቱ ገዛ ይወስዶ ጄምስ እውን ኣብቲ ጉጅለ ዘለዉ ጋንግስተራት ሓደገኛታት ቀንፀልቲ ከም ዝኾኑ ይርዳእ ሬይ እውን ናይቲ ከተማ ካርታ ምሰረዮም ባንኪ ናይ ምስራቅ ስርሖም ናብ ምግላጽ ይኣቱ
ናይ ጄምስ ናይ ስራሕ እጃሙ ይዛረቦ። 4 ማኪና ሰሪቑ ድማ ናይቶም ሰባት ሓሳብ ንኽስሕብ ይገልጸሉ። እቲ ዕላማኦም እውን ኣብ ውሽጢ 5 ደቂቓ ባንኪ ምስራቕ እዩ። ናይቲ ስራሕ ንድፈ ሓሳብ ድሕሪ ምስምዑ ጄምስ ሓቢሮም ኣብቲ ስራሕ ክሳተፍ ከም ዘይደሊ ይዛረቦ። ፍራንኪ እውን ብድሕሪኡ ብምስዓብ እዚ ስራሕ ክተቋርጾ ይግባእን፣ እቶም ጋንግ ንዓና ጥራሕ ኣይኮኑን ቆትልና ንኤምሊ እውን ሓዊሱ ምስ በለ ጄምስ ናይ ኤምሊ ስም ምስ ሰምዐ ይስንብድ። ከመይ ብዛዕባ ፈሊጦም ኢሉ እውን ይሓቶ። ፍራንኪ ድማ ሓቢርና እናሰተናሉ ዝነበረ ግዜ ትማል ናይ ኤምሊ ርክብ ባዕልኻ ነቲ ጉጅለ ተዛሪብካ ነርካ ይብሎ። ጄምስ እውን ንሓው ናሃቱን ናይ ኣፍቃሪቱን ህይወት ኣብ ሓደጋ ስለ ዘውድቆ ብኡ ይሓርቕ። ፍራንኪ ድማ ዓርሱ ክሕሉ ኢሉ ን10 ዓመት ተኣሲሩሉ ኣብ ዝነበረ ግዜ ዘሕለፈ መከራ ይዛረቦ። ካብ መጠን ንላዕሊ እንገላትዕዎ ከም ዝነበሩን እቲ መከራ ምስ ከበዶ ድማ ሓደሻ ዓርሱን ከጥፍእ ከም ዝፈተነን ካብኡ እውን ረይ ምስ ስጓር ካብኡ ብሂወት ንኽተርፍን ከም ዝገበሩ ናሃቶም ውዕለታ ከም ዘለዎን ይዛረቦ። ድሕሪ እቲ ስርቂ እውን ብቶም ጋንግ ክቕተሉ ከም ዝኽእሉ ይሓስብ። ንጄምስ ድማ ንኽሕግዞ ይሓቶ። ጄምስ ግን ገዲፍዎ እዩ ዝኸደ። ኣብ ቀጻሊ ምርኢትና ድማ ጄምስ ናይ ኤምሊ ማኪና እናጸገነ ንሪኦ። ኣቕሓ ንኽተቐብሎ ድማ ይሓታ። ኣብቲ ሰዓት እቲ ርክቦም ጠቢቑ ምስዕዓም ይጅምሩ። ሓቢሮም ድማ ጽቡቕ ዝተባሃለ ግዜ የሕልፉ። ኣብ ቀጻሊ መዓልቲ እውን ጄምስ ማኪና ተለቂሑ ንኤምሊ ናብ ቆጽሮ ይወስዳ። ስጓር እውን ንሳቶም ከይፈለጡ ይኽተሎም እዩ ዝነበረ። ጄምስ ድማ ንኤምሊ ኣብ ናይ ስራሕ ቦታ ይውርዳ። ጄምስ ምስ ፍራንኪ እውን ሓቢሮም ግዜ እናሕለፉ የርእየና። ፍራንኪ ድማ ንጄምስ ዝተሰረቐ ማኪና ሂቦ። ሓቢሮም እውን ብማኪና ጓዓዙ። ረይ ምስ ስጓር ድማ ናብ ናይ ቀብሪ ቦታ ይጽውዕዎ። ንፍራንኪ እውን ተቆጢዖም ይሃርምዎ። ጄሚ ድማ ንምንታይ ኣፍቃሪትካ ናይ ፖሊስ ኮማንደር ከም ዝኾነት ዘይትዛረብካና ይብሎ። ፍራንኪ እውን ንሳ ናይ ፖሊስ ኮማንደር ምዃና ይንፈልጥ ነርና ምስ ዝብል ረይ ክጠራጠሮም ይጅምር። ንኤምሊ ድማ ንኽከታተልዋ ይዕዝዞም። ናብ ገዝኦም ምስ ከዱ ድማ ብዛዕባ ናይ ቀደም ተዘከርታቶም ይጻወቱ። ጸኒሑ ድማ ጄምስ ናብ ናይ ኤምሊ ገዛ ይኸይድ። ድራር ተዳሎ ከም ዝነበረት ድማ የርኢ። ብዝሓለ ልቢ ድማ ርክቦም ንኸቋርጹ ይዛረባ። ከምኡ ዝገበረሉ ምኽንያት እውን ካብ ሓደገኛታት ጋንግ ንኽሕልዋ ከም ዝኾነ ይዛረባ። ኤምሊ እውን ተቆጢዓ ብስምዒት እናተጻወትካ ኢኻ ከምዚ ዝገብር ዘሎ ድማ እቲ ሓውካ እዩ፣ ንሱ እውን ካብዚ ክኸይድ ኣለዎ ትብሎ። ጄምስ ድማ ዝብላ ስለ ዝጠፍኦ ገዲፍዋ ይኸይድ። ካብ ገዛ ምስ ወፀ እውን ምብካይ ይጅምር። ኣብ ቀጻሊ መዓልቲ ድማ ኤምሊ ናብ ስራሓ ተኣቱ። እቶም ጋንግ እውን ዝተሰለምዎ ስርቂ ንምጅማር እናተዳለዉ እዮም። ከም ትልሞም እውን ሓንቲ ቀያሕ ማኪና ክትቃጸል ይገብሩ። ኤምሊ እውን እቲ ፍጻሜ ንፖሊሳት ትዛረቦም። ካልእ ናይ መኪና ቃጸሎ እውን ይኽሰት። ኤምሊ ምስቶም ፖሊሳት እውን በቲ ፍጻሜ ብጣዕሚ ቢዚ ይኾኑ። እቶም ጋንግ ድማ በቲ ዝረኸብዎ ዕድል ተጠቂሞም ናብቲ ባንኪ ይቐርቡ። ናብቲ ማኪና እውን ሽጉጦም ሒዞም ብጉያ ይኣትዉ። ኩሎም ሰባት ንክንብርክኹ ምስ ገበሩ ፍራንኪ ምስ እቲ ሓላፊ ናይቲ ጋንግ ብምዃን ነቶም ሰራሕተኛታት ይቆጻጸሩ። ረይ ምስ ካልኦቶም ብምዃን ድማ ነቲ ማናጀር ኣፈራሪሖም እቲ ሳንዱቕ ንክኸፍቶ ይእዝዝዎ። ምስ ከፈተሎም ድማ ረይ ሽጉጥ ተጠቂሙ ይቐትሎ። ካብቲ ሳንዱቕ እውን እቲ ቅርሺ ይሰርቁ። ክልተ ኮይኖም እናሰርቑ ድማ እኒ ፍራንኪ ነቶም ሰባት ይሕልዉ እዮም ዝነበሩ። ኣብ ደገ ድማ ሓንቲ ጓል ጄምስ ማስክ ገይሩ ምስ ረኣየቶ ስርቂ ከም ዝኾነ ጠርጢራ ንፖሊስ ንምሕባር ትጎይ። ጄምስ እውን ንሳ ከም ዝረኣየቶን ንፖሊስ ክትሕብር ምዃናን ተረዲኡ ረይ ምስ ስጓር ብቕልጡፍ ስርሖም ንኽወድኡ ይዛረቦም። ኤምሊ ግን ብዛዕባ እቲ ስርቂ ምስ ሰምዐት ነቶም ፖሊሳት ናብቲ ቦታ ንክኸዱ ትእዝዞም። ጄምስ ድማ ኣብ ተመሳሳሊ ሰዓት ፖሊሳት ናብኡ ከም ዝተኣዘዙ ብሬድዮ ሰሚዑ ነቶም ጉጅልኡ ክዛረብ ካብ ማኪንኡ ይወፅእ። ካብቲ ባንኪ ውሽጢ እውን ኩላቶም ብቕልጡፍ ክወፁ ከም ዘለዎም ይዛረቦም። ረይ ምስ ስጓር ግን ቅርሺ ንኽእክቡ ኢሎም ብዙሕ ግዜ ይጸንሑ። ወዲኦም ክወፁ ምስ በሉ ድማ እቶም ፖሊሳት ብማኪና ነቲ ባንኪ ይኸብዎ። እሳቶም እውን ሕማቕ ዓድል ምስ ገጠሞም ናሃቶም ማኪና ንምጥቃም ይሓስቡ። ኩሎም እውን ኣብቲ ባንኪ ውሽጢ እዮም ነይሮም። ኣብቲ ረብሻ ድማ ሓደ ናይቶም ፖሊሳት ሓላፊ ካብ ደገ ንጄምስ ክትኩሰሉ ክብል ፍራንኪ ኣብቲ ግዜ ስለ ዝረኣዮ ተኩስ ይቆትሎ። ቀፂሉ እውን እቶም ፖሊሳት ምስቶም ጋንግ ኣብ ማእኸል ተኩስ ይኸፍቱ። ፍራንኪ እውን ክሓሰቦ ይውቃዕ። ሰንቢዱ እውን ናብ መሬት ይወድቕ። ረይ ድማ ጄምስ በቲ ካልኣይ ማዕጾ ወፂኡ ካልእ ማኪና ንክሰርቕ ይእዝዞ። ጄምስ እውን እቲ ትእዛዝ ተቐቢሉ ካልእ ማኪና ይሰርቕ። ናብቲ ባንኪ ማዕጾ ድማ ይምጽኣ። ረይ ምስ ስጓር እውን ሓንቲ ጓል ዓጊቶም ናብቲ ማኪና ይኣትዉ። ፍራንኪ ድማ ድሙባል ስለ ዝኣበዮ ኣብቲ ባንኪ ውሽጢ ይተርፍ። ጄምስ እውን ብዛዕባ ሓው ምስ ዝሓቶም ረይ ብዘይንሱ ንክኸዱ ይእዝዞ። ጄምስ ግን ኣይከውንን ብምባል ገዲፍዎም ካብ ማኪና ይወፅእ። ኣብቲ ባንኪ እውን ይምለስ። ንሱ ኣይወፅእ ምስ በለ እውን ረይ እቲ ማኪና ሒዙ ይወፅእ። እቶም ፖሊሳት ድማ ይኽተልዎም። ብኻልእ ምርኢት ድማ ፍራንኪ ምስ ጄምስ መህደም ሜላ ይሓስቡ። ፍራንኪ እውን ናብ ዘይትደልዮ ጸገም ስለ ዘተኸ ይቕሬታ ይብሎ። ካብኡ እውን ጄምስ ፍራንኪ ዝተሃረመሉ ቦታ ይርዮ። ሓንቲ ኣረጊት ኣልዒሉ ወሲዱ እውን ናብቶም ፖሊሳት ከይዱ ካብቲ ባንኪ ኪዱ ኢሉ ከፈራርሖም ይጅምር። ናይ ፍራንኪ ቁስሊ እውን ይሕዘሉ።
ካብ ምማት ድማ ኢድና እንተንህብ ይሓይሽ ምስ ዝብሎ ፍራንኪ ኣይከውንን ኣብቲ ቤት ማእሰር ተሰቃይ ካብ ክሕልፍ ተዝሞት ይሕሸኒ ይብሎ ረያ መንገዲ እናጎየን ከሎ ናይ ፖሊስ ሄሊኮፕተር ይኽተሎ ርኡን ዓርሱ ንምክልኻል ክብል ነቲ ፓይሎት ተኪሱ ይቆትሎ እቲ ሄሊኮፕተር እውን ናብ መሬት ይወድቕ ካብኡ እውን ይፍንድእ ካብ ዝዋላ እንተሃደመ እቶም ፖሊሳት ብማኪና ስለ ዝተኸተልዎ ኣብ መወዳእታ ተኪሶም ይቆትልዎ ኣብ ተመሳሳሊ ሰዓት ምስ ገር እውን ረኺቦም ተኪሶም ይቆትልዎ እቲ ባንኪ ኣብ ዕግርግር እንከሎ ስናይፐር ዝሓዙ ፖሊሳት ኣብቲ ፎቅ ላዕሊ ቦታኦም ይሕዙ ኣብቲ ባንኪ ውሽጢ እውን ፍራንኪ ናይ ጄምስ ናይ ቁልዕነት ህይወት ስለ ዝወሰድኩልካ ይቕሬታ ይብሎ ሃንደበቱ እውን ተላዒሉ ጄምስ ብቦክሲ ሃርሞ ደም ብደም ክኸውኑን ይገብሮ ካብ ሓደ ሰራሕተኛ ክዳን ወሲዱ እውን ክቕይር ይገብሮ ተዓጋቲ ኣምሲሉ እውን ፍራንኪ ሓኒቆ ይሕዞ ዓርሱ ተኪሱ እውን ንዕኡ ንኸትርፍ ይንቀሳቐስ ኣብ ደገ እውን ንሱ ተዓጋቲ ኣምሲሉ ነቶም ፖሊሳት ይፈራርሖም ንእሽተይ ጸኒሑ እውን ፍራንኪን ጄምስ ደርቢዎ ይኸይድ ቶም በዓል ስናይፐራት እውን ተኪሶም ይቆስልዎ ኤምሊ እውን ተስተፈጠረ ብቲቪ ኣቢላ ትርኢያ ዝነበረት ጄምስ ምስ ሓው ድማ ትምልከቶም ብናይ ሓው ሞት እናተደነቐን ከሎ ናብ ኣምቡላንስ ይወስድዎ ናይቶም ፖሊሳት ሓኪም እውን ክሕክሞም ስበለ እቲ ክዳን ምስ ከፍቶ ናይ ጥይት መከላኸሊ ገይሩ ከም ዝኾነ የርኢ እቲ ሓደ ሰራቕ ከም ዝኾነ ድማ ይርዳእ ነቶም መሳርሕቱ ቅድሚ ምዝራብ እውን ጄምስ ነቲ ፖሊስ ይሃርሞ ካብቲ ቦታ ድማ ይሃድም ድሓር ድማ እቲ ናይ ፖሊስ ሓኪም እቲ ኩነታት ንኤምዲ ይዛረባ ኤምዲ እውን በቲ ኩነታት ሓዚና ተቆጢዓ ወፂኣ ትኸይድ ጄምስ ድማ ካብቲ ቦታ ብባስ ገይሩ ይሃድም እቲ ፊልም እውን ኣብዚ ዝውዳእ ናይ ሎማዓንቲ ፊልም ነዚ ይመስል ነይሩ ፈቲኹም ክትኮኑ ተስፋ ይገብር ነዚ ቻናል ንምሕጋዝ ላይክ ሰብስክራይብ ሼር ምግባር ኣይትረስዑ ኣብ ቀጻሊ ክሳብ ንራኸብ ሰላም ንዓኹም